ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ መንግስቲ ኢትዮጵያ ንሓይልታት ትግራይ ኣብ ዓፋር ስዒረ ምባሉ፣ ብዛዕባ ኣብ ዓፋር ዘጋጠመ ኩነታት ኣመልኪቱ ጌታቸው ረዳ ዝሃቦ መልሲ፣ ዶክተር ደብረጽዮን ብምኽንያት ሓድሽ ዓመት ኣመልኪቱ ዘውፅኦ መግለጺ፣ ብሩንዲ ህይወት ቅድሚ ምዕባለ ብምባል ኣብ ጉዳይ ገደብ ሕዳሰ ምዝራባ፣ ዴንማርክ ስደተኛታት ኣመልኪታ ተእትዎ ዘላ ሓድሽ ሕግን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ኢትዮጵያ ኣብ ዝሓለፉ 10 ኣዋርሕ ዝቐጸለ ኲናት ጌና መዕረፊ ከይረኸበ፣ ኣብዚ እዋን ካብ ትግራይ ናብ ክልላት ዓፋርን ኣምሓራን ልሒሙ ድሕሪ ምጽናሕ፣ መንግስቲ ኢትዮጵያ ሎም ሓሙስ ሓይልታቱ ኣብ ክልል ዓፋር ንሓይልታት ትግራይ ስዒሮም ካብ ክልል ዓፋር ከም ዘውፅዎም መግለጺ ኣውፂኡ። ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ዝኾነ ዲና ሙፍቲ ከኣ ኣብ ኣዲስ ኣበባ ኣብ ዝነበረ ጋዜጣዊ ዋዕላ፣ ሓይልታት ህወሓት ካብ ዓፋር ወፂኦም እዮም ኢሉ ክዛረብ እንከሎ፣ ብመሰረት ዝተረኽበ ወተሃደራዊ ሓበሬታ ስለ ዝተሳዕሩ እዮም ወፂኦም እውን ክብል ተዛሪቡ። እዚ ይኹን እምበር፣ ነዚ ብመንግስቲ ኢትዮጵያ ዝወፅእ ዘሎ ንሓይልታት ትግራይ ኣብ ክልል ዓፋር ስዒርናዮም፣ ካብቲ ክልል እውን ኣውፂእናዮም ዝብል ዜናታት ኣመልኪታ ማዕከን ዜና ሮይተርስ ምስ ወሃቢ ቃል መንግስቲ ትግራይን ኣባል ፈጻሚት ስራሕ ህወሓትን ዝኾነ ጌታቸው ረዳ ርክብ ዝገበረት ኮይና፣ እታ ማዕከን ከኣ ዘርጊሓቶ ኣብ ዘላ ዜና፣ ጌታቸው ረዳ ካብ ዘይተገለጸ ቦታ ምስ ኣብ መንገዲ ናይ ሳተላይት ቴሌፎን ከም ዝተራኸበ፣ ኣብቲ ርክብ ከኣ ጌታቸው ረዳ ሰበ ስልጣን ኢትዮጵያ ሓይልታት ትግራይ ከም ዘዝለቑ ሕጂ እዮም ፈሊጦም። ንሕና ኣይተሰዓርናን፣ ኣብ ዓፋር ዝኾነ ውግእ ኣይነበረን። ስለዚ ሓይልታትና ናብቲ ኣብ ከባቢ ኣምሓራ ዝርከብ ከበሳታት እዩ ተንቀሳቒሱ ዘሎ ክብል እዩ ጌታቸው ረዳ ነዛ ማዕከን ሓበሬታ ዝሃበ። ካብዚ ወጻኢ እውን ጌታቸው ረዳ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ ገይሩ ኣብ ዘርግሖ ጽሑፍ፣ ኣብይ ኣሕመድን መሻርኽቱን ንደገፍቶም ኣብ ኣምሓራ ገስጋስ ይገብሩ ከም ዘለዉ ከእምኑ ይፍትኑ ኣለዉ፣ ግን ኣይኮነን። እቲ ሓቂ ሰራዊትና ኣብ ሓሮ፣ ወለክተና፣ ደብረ ዘቢትን ኣሽሓት ካብኦም እንዳቐተለ እዩ ዝርከብ። ኣብዚ ዝሓለፈ ቀረባ እዋን ዝተቐያየረ እንድሕር ኣሎ፣ ኣብይ ኣሕመድ ተራ ሰራዊት ወይ ድማ ናይ ፖሊስ ወይ ከዓ ምልሻ ዘይኮነ ዘእቱ ዘሎ፣ ታቦት ዝተሰከሙ ኣቕሽሽቲ፣ ደቂ ኣንስትዮን ቆልዑን እዩ ንቐለብ ጢት ዝሰድድ ዘሎ። ሓይልታትና ኣብ ልዕሊ ደቂ ኣንስትዮን ቆልዑን ዝወርድ በደል ንምውጋድ ይሰርሕ ኣሎ። ክሳብ ዘቕረብናዮ ቅድመ ኩነት ዝማላእ ኸኣ ጠጠው ኣይክንብልን ኢና። ዝተረፈ ሓይሊ ኣብ ምድምሳስ ንሰርሕ ኣለና ድሕሪ ምባል፣ ጌታቸው ረዳ እቲ ሓይልታቶም ኣብ ዓፋር ተሳዒሩ ዝብል ካብ ሓቂ ዝረሓቐ ከም ዝኾነ፣ ኣብ ዓፋር ውግእ ከም ዘይነበረን ኣብ ኣምሓራ ኸኣ ውግእ ይቕጽል ከም ዘሎን ሓቢሩ ኣሎ። ብኻልእ ወገን ከኣ ብምኽንያት ግእዛዊ ሓድሽ ዓመት ፕሬዚደንት መንግስቲ ትግራይ ዶክተር ደብረጽዮን ገብረ ሚካኤል ኣብ ዝሃቦ መግለጺ፣ ነቲ ዘሎ ኩነታት ኣመልኪቱ ቃል ብቓሉ፣ ዘለና መማረጺ ብዘተ ተኹሲ ጠጠው ምባል ወይ ዝፋሽሽታዊ መንግስቲ ንሰላም ክሳብ ዘይተቐበለ ብወተሃደራዊ ሓይሊ ምድምሳስ እዩ ክብል ተዛሪቡ ኣሎ። ካልእ ምስቲ ኣብ ክልል ኣምሓራ ዝግበር ዘሎ ኲናት ብዝተሓሓዝ ከኣ ሓይልታት ትግራይ ንሃራ ገበያ ደጊሞም ክሕዝዋ እንከለዉ፣ ኣብ ከባቢ ደባርቕ ይግበር ኣብ ዘሎ ኲናት ከኣ ሓይልታት ኣምሓራ ንዛሪማ ደጊሞም ሒዞማ ከም ዘለዉ ተገሊጹ። ኣብ ሃገረ ግብጺ ምብጻሕ ዘካየደ ሚኒስትር ወጻኢ ጉዳያት ብሩንዲ ዝኾነ ኣልበርት ሽሪንጎ፣ ህይወት ቅድሚ ምዕባለ እያ ትመጽእ ብምባል ኣብ ጉዳይ ህንጸት ገድብ ሕዳሰ ኢትዮጵያ ተዛሪቡ። እቲ ሚኒስትር ወጻኢ ጉዳያት ብሩንዲ ኣብቲ ምስ ናይ ግብጺ ሚኒስትር ወጻኢ ጉዳያት ዝኾነ ሳምሕ ሹክሪ ዝገበሮ ርክብ፣ ኩሉ ግዜ ካብ ናይ ምዕባል ሕቶ ናይ ህይወት ሕቶ እዩ ኣብ ቅድሚት ዝመጽእ። ምኽንያቱ ብዘይ ናይ ምንባር መሰል ናይ ምዕባለ መሰል ክህሉ ስለ ዘይክእል ብምባል፣ ሃገሩ ብሩንዲ እቲ ዘሎ ዘይምስምማዕ ብልዝብ ክፍታሕ ኣለዎ ከም እትብልን ኣብ ዲፕሎማስያዊ ሓይሊ ከም እትኣምንን ሓቢሩ። ከም ዝፍለጥ ሱዳንን ግብጽን ኢትዮጵያ ምእንቲ ምዕባለ እያ ክትብል ግድብ ሕዳሰ ክትሃንጽ ከም ዝድግፋ፣ ግን እቲ ህንጸት ብዋግአን ክኸውን ከም ዘይብሉ እየን ዝዛረባ። ክሳብ ሕጂ ኸኣ ምስ ኢትዮጵያ ኣብ ስምምዕ ክበጽሓ ኣይከኣላን ኣለዋ። ኣብ ኢትዮጵያ ክገብሮ ካብ ዝጸንሐ ምንቅስቓስ ሰብኣዊ ሓገዛት ንኣዋርሕ ዝተኣገደ ካውንስል ስደተኛታት ኖርወይ ምስ ሰበ ስልጣን ኢትዮጵያ ከም ዝዘተየ ኣፍሊጡ። ዋና ጸሓፊ እቲ ትካል ጃን ኢንግላድ ኣብ ወርሒ ነሓሰ ናብ ኣዲስ ኣበባ ምብጻሕ ከም ዝገበረን ምስ ሰበ ስልጣን መንግስቲ እታ ሃገር ከም ዝዘተየን ኣብ መርበብ ሓበሬታ ትካሎም ዝዘርግሖ ሓበሬታ የመልክት። ምስ ሰበ ስልጣን ኢትዮጵያ ሃናጺ ዝኾነ ዘተ ከም ዘካየደ እውን እቲ ዋና ጸሓፊ ሓቢሩ ኣሎ። እቲ ተነቢሩ ዝጸንሐ እገዳ፣ ፍቓድ ስራሕ፣ መሃያ ሰራሕተኛታት፣ መድሕን ህይወት ዝኾኑ ፕሮግራማት ምጅማርን ካልኦት ጉዳያትን ብዝምልከት ከም ዘተዩ እውን ተገሊጹ ኣሎ። ዳይሬክተር ሽርክናታትን ፖሊስን እቲ ትካል ኦሌ ኦልቫንግ፣ ኣብ ሰብኣዊ ረድኤት ናጻን ዘይሻራውን ዝኾነ መልሲ ንምሃብ ዘለና ድልውነት ነጊርናዮም ኣለና። ብጀካዚ ኣብ ኢትዮጵያ ንምስራሕ ዘለና ድልየትን ምስ ሰበ ስልጣን እታ ሃገር ጽቡቕ ርክብ ሃኒጽና ንምስራሕ ቅሩባት ምዃንና ኣፍሊጥናዮም ኢና ክብል ምዝራቡ ኣብቲ መርበብ ሓበሬታ ዝወጸ ሓበሬታ የመልክት። ካውንስል ስደተኛታት ኖርወይ ዝርከቦም ሰለስተ ትካላት ረድኤት ካብ 23 ሓምለ 2013 ብኣቆጻጽራ ግእዝ ጀሚሩ ኣብ ኢትዮጵያ ካብ ዝገብርዎ ዝነበሩ ምንቅስቓስ ከም ዝተኣገዱ ይዝከር። ኣብ ዴንማርክ ዝርከቡ ስደተኛታት ሓገዝ ክረኽቡ ኣብ ሰሙን 37 ሰዓታት ክሰርሑ ከም ዝግደዱ ተገሊጹ። እዚ ነቶም ኣብ ዴንማርክ ንሰለስተ ኣርባዕተ ዓመታት ተቐሚጦም ክንሶም ከረዳድእ ዝኽእል ቋንቋ ዴንሽ ክሕዙ ዘይከኣሉ እውን ዝምልከት እዩ። ቀዳማይ ሚኒስተር ዴንማርክ ሜቴ ፍሬድሪክሰን እቲ ሕጊ ብቐጥታ ነተን ካብ ምዕራባውያን ዘይኮና ሃገራት ዝመጻ ብሓገዝ መንግስቲ ዝነባበራ ደቂ ኣንስትዮ ዝዓለመ እዩ ኢላ። ኣብ ዝሓለፈ ቀረባ ዓመታት ዴንማርክ ንፖሊሲታት ኢሚግሬሽን ብተደጋጋሚ ከተትርሮ ጸኒሓ እያ። ኣብዚ ሕጂ እዋን ከኣ ኣብታ ሃገር ንዘሎ ሕቶ ዕቑባ ናብ ዜሮ ዘውርድ ካብ ሓያሎ ሃገራት ኤውሮጳ ዝጸንዐ ክበሃል ዝኽእል ምቁጽጻር እያ ተተኣታቱ ዘላ። እቲ መንግስቲ እቲ ሓድሽ ውጥን ስደተኛታት ምስ ሕብረተሰብ ዴንማርክ ንኽተሓዋወሱ ዝደፍእን ዝሕግዝን ከም ዝኾነ ክገልጽ እንከሎ፣ ገሊኦም ግን እቲ ሕግታት ግጉይን ዘይፍትሓውን ክብሉ ይቃወምዎ። ሜቴ ፍሬድሪክሰን ንጋዜጠኛታት ኣብ ዝሃበቶ ሓበሬታ፣ ሰባት ኣበርክቶ ክገብሩን ክሕግዙን ግዴታ ኣለዎም። ስሩዕ ስራሕ ክረኽቡ እንተዘይክኢሎም ከኣ፣ ከምቲ ካብ መንግስቲ ዝረኽብዎ ሓገዝ ከከም ዓቕሞም ክዓዩ ክኽእሉ ኣለዎም። ንብዙሕ ዓመታት ካብ ሰባት ዝኾነ ነገር ከይሓተትና፣ ዝግባእ ኣገልግሎትን ሓገዝን ክንህቦም ዝከኣለና ጌርና ኢና ኢላ። እቲ ሕግታት ንስደተኛታት ደቂ ኣንስትዮ ዝዓለመ ምዃኑ ዝገለጸት እታ ሚኒስተር፣ 6 ካብ 10 ካብ ማእከላይ ምብራቕ፣ ሰሜን ኣፍሪቃን ቱርክን ዝመጻ ደቂ ኣንስትዮ ከም ዘይሰርሓ እውን ገሊጻ ኣላ። ሕሉፍ የማናዊ ፖለቲካዊ ክንፊ ዝኽተል ፕሬዚደንት ብራዚል ቦልሶናሮ ኣብ ማሕበራዊ ሜድያ ዝግበር ምምማይ ሓበሬታን ዘይፍትሓውነትን ብኣዋጅ ደው ከብሎ ይፍትን ምህላዉ ተገሊጹ። እዚ ይኹን እምበር ፌስቡክ ነቲ ትእዛዛት ምንጻጉ ተሓቢሩ ኣሎ። እዚ ናይ ትሮፒክስ ትራምፕ ዝብል ሳጓ ከም ዝጠበቖ ዝግለጽ ጃየር ቦልሶናሮ ኣብ ማሕበራዊ ገጻት ዝልጥፎም ነገራት ከምኡ እውን ብጉዳይ ኮሮና ኣመልኪቱ ዘመሓላለፎም ናይ ባጫ መልእኽታት ከም ዝተኣገዱ ዝፍለጥ እዩ። እዚ ፕሬዚደንት ብሶኑይ ኣብ ዘሕለፎ ኣዋጅ፣ እዘን ዓርሞሸሽ ኩባንያታት ማሕበራዊ መራኸቢታት ኢንተርኔት ነቲ እገዳታት ከልዕላ ምእንቲ ተሪር ዝኾነ ትእዛዝ ኣመሓላሊፉ ኣሎ። ብመሰረት ማዕከናት ዜና ብራዚል፣ እዚ ትእዛዝ ነቲ ብዘይ ፍቓድ ዝግበር ምስራዝ ሕሳባትን ፕሮፋይላትን ዝኽልክል እዩ ክብላ ገሊጸን ኣለዋ። እንተኾነ ግና እቲ ፕሬዚደንታዊ ትእዛዝ ናብ ሕጊ ንኽልወጥ ብባይቶ እታ ሃገር ክጸድቕ ከም ዝግባእ ቅዋም ብራዚል ዝሕብሮ እዩ። ንኣጃንስ ፍራንስ ፕረስ ብምጥቃስ፣ እዚ ትእዛዝ ንቅዋም እታ ሃገር ዝጥሕስ እዩ ክብል ትካል ፌስቡክ ገሊጹ ኣሎ። ሃገረ ብራዚል ኣብ ዓመተ 1822 ናጽነታ ከም ዝተጎናጸፈት ይዝከር። ሃገራዊ መዓልቲ ብራዚል ድማ ብዕለት 7 መስከረም ከም ዝሓለፈን ቅድሚ ኣብ ዝቕጽል ዓመት ዝካየድ ፕሬዚደንታዊ ምርጫ ድማ ኣብታ ዕለተ ናጽነት ንቦልሶናሮ ዝድግፉን ዝቃወሙን ህዝባዊ ሰልፍታት ከም ዝተኻየዱ ይዝከር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።